ሰላምኩም ይብዛሕ። ኣብ ዝተፈላለየ ኩርናዓት ዓለምና ትርከቡ ዝተፈተኹም ተኸታተልቲ መደባትና ከመይ ትቕንዩ? መደባትና ከመይ ኣሎ? ከም ወትሩ ብመደባትና ዕጉባት ክትኮኑ ተስፋና ሙሉእ እዩ። ንሎሚ እምበኣር ነገር ያቁጥዐ ብዝብል ኣርእስቲ ዝተዳለወ ብነጋሲ ወልደማርያም ገስጋሲ ዝቐረበ ትሕዝቶ ኢና ሒዝናልኩም ቀሪብና ዘለና። ከም ወትሩ ኣቐዲምና ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና ናብ ሙሉእ ትሕዝትኡ ክንሰግር። ኣቶ ተኽላይ ማእከላይ ተኽለ ሰብነት ዝውንኑ በሊሕን መስተውዓልን ሰብኣይ እዮም። ንነገራት ሃዲእካን ለዚብካን ብምርኣይን ተዛማዲ ዝኾነ ግብረ መልሲ ክህቡ ዘይጽገሙ፣ ንዝሓዝዎ ዝነኣሰን ዝዓበየን ጉዳያት ድማ ፈጽሞ ከይገበሩ ዘይድቅሱ ጸዋር ሰብኣይ ድማ ነበሩ። ዘለዎም ናይ ስራሕ መንፈስ መስፈሪ ነበሮን። ብፍላይ ኣብ ባሕሪ ኣብ ዝርከብ ግራቶም ዝፈሪ ዝተፈላለየ ኣሕምልትን ኣካልን ሓደ ካብ መርኣያ ናይቲ ዝገብርዎ ጻዕርን ናይ ትግሃት መንፈሶምን እዩ ዝነበረ። ልክዕ ንምዃን ኣቶ ተኽላይ ኣብዚ ግዜ ኣብ መፋርቕ 70 ዓመት ዕድመ ዝርከቡ ኣዕላልን ተጫራቕን ምስ ኣብ ኩሉ ክሊ ዕድመ ዝርከብ ሰብ ድማ ተረዳዲኦምን ተሰማሚዖምን ክኸዱ ዘይጽገሙ ትሽዓተ ውሉዳት ዝፈረዩ ጻዕራም ሰራሕተኛን ሓረስታይን እዮም። ኣቶ ተኽላይ ምስ ግዜ ኣቐዲማ ዘይተገልጸት ግን ከኣ ስሕት ኢላ እትለዓልን እትዝከርን ስላዕ ትብል ቅጽል ስም ከም ዝነበረቶም ድሒረ በጺሐዮ ኣለኹ። እዛ ሳጓ ብዘይካቶም መሳትኦምን በዓልቲ ኪዳኖምን ልክዕ ትርጉማ ዝፈልጣ ሰብ ከም ዘየለ ኸኣ እባ ንእግረ መንገደይ ኣብ ኣእዛነይ በጺሑ ይርከብ። ኣነ ግና እታ ሳጓ ካበይ ኮን ተበጊሳ ካብ ዝብል ሓሳብ ምስ ውሽጠይ ቁርቁስ ካብ ምብጋስሲ ኣየዕረፍኩን። ፈለጥቶም ሓቲተ ልክዕነት ትርጉማ ክፈልጥ ትጽቢት እኳ እንተነበረኒ፣ ካብቲ ኣቐዲመ ናይ ውልቀይ ግምት ዝፍለ መልሲ ግን ክረክብ ኣይከኣልኩን። መወዳእትኡስ ስላዕ ካብ ጽሙእ ነብሶም ዝተበገሰት እያ ዝብል ግምታዊ ሓሳብ እኳ እንተነበረኒ፣ ድሕሪ ክንደይ ጻዕሪ ካብ ልሳን ኣቶ ተኽላይ ዝረኸብክዎ መልሲ እንተ ደኣ ነይሩ ግና፣ ወስ በሃሊ ብምንባሮም ብመሳትኦም ዝወጸቶም ሳጓ ምንባራ ክፈልጥ ክኢለ ነበርኩ። በሉ ናብቲ ነቲ ጽሑፍ ንኸዳሉ ዝደረኸኒ ጉዳይ ክንምለስ። ኣቶ ተኽላይ ካብዚ ጻዕሮምን ትግሃቶምን ናይ ስራሕ መንፈሶምን ወጻኢ ኣብ ዘጋጥሙ ንኣሽቱ ብቐሊሉ ክፍትሑ እናኸኣሉ ክንሶም ከይተፈትሑ ኣብ ዝተርፉ ጉዳያት ከም መግለጺ ዘይዕጉብነቶምን ተቓውሞኦምን ድማ ነካስን ቂምተኛን ስጉምቲ ኣብ ምውሳድ ከኣ ድሕር ዘይብሉ ተባዕን ቆራጽን ሰብኣይ ምንባሮም እዩ ዝጽወየሎም። ንሎሚ ገለ ካብቲ ኣቶ ተኽላይ ካብ ሕርቃንን ዘይዕጉብነቶምን ተበጊሶም ግብረ መልሲ ዝሃብሉ ኣጋጣሚታት ክንርኢ ኢና። እዚ ድሒረ ኣቕሪበዮ ዘለኹ ሰለስተ ኣብነታት ካብቲ ብዙሕ ዝበልዎ ቁንጣሮ ምዃኑ ኸኣ ከም ኣብነት ክኸውን ደኣ እምበር እኹልሲ ኣይኮነን። ኣብ ቀጻሊ ግና ብዝሰፍሐን ዝበለጸን መልክዑ ከቕርቦ ክፍትን እየ። በሉ ናብ ወግዕና ንቐጽል። ኣቶ ተኽላይ ክሳብ እዋን ናጽነት ምስ ትኽትንፋስ ዓርኮም ኣቶ ናይዝጊ ዓድን ጎደቦን ዘዛረበ ፍቕሪ ነበሮም። ድሕሪ ግዜ ግና ኣቶ ናይዝጊ ብጽኑዕ ሓመሙ እሞ ዓራት ንኽሕዙ ኸኣ ተገደዱ። ኣቶ ተኽላይ ድማ ብሕማም ዓርኮም ዋላ እኳ እንተተሰናበዱ እምነትን ፍቕሮምን ካብ ምጽናዕ ግዳ ኣይበኸሩን። ኣብ ፈለማ ተበግሶኦም ድማ ንግራት ኣማኒኦም ብገዛእ ፍቓዶም 530 ብር ጥረ ገንዘብን ጉልበትን ብምፍሳስ ዘርኡሉ። ዝተዘርአት ግራት ትግሃት ኣቶ ተኽላይን ጥሉል ክራማትን ተዛሚድዋ ግርም ፈርያ ቅጽጽ በለት እሞ እኽልን ሓሰርን ፈላልዮም ብምትእኽኻብ ድማ ንስድራ ኣማኒኦም ከም እምነቶም ኣረከቡ። ብስድራ ቤት ዓርኮም ናይዝጊ ድማ ክብርን ምስጋናን በጽሖም። ብዓበይቲ ዓዲ ኸኣ ተመረቑ። ወዮ ተደኒሶም ዝነበሩ ዓርኮም እዝግሄር ረዲእዎም ጥዕና ረኸቡ እሞ ዝተነበረሎም እምነትን ዕርክነትን ዘንጊዖም ከካፍእዎም ተሰምዑ። ሕማቕ ሰሚዖም ዓገብ ክብልዎም ንዝፈተኑ ኣሕዋት ድማ በሽካዕላል እናመለሱ ክትዕነኑ ተራእዩ። ካብኡ ዝገደደ ኸኣ ምስ ካልኣይ ሓዎምን ሳልሳይ ርእሶምን ድማ ካብ ክልቲኦም ሕጽር ዝበለ ወዲ ሓወቦኦም ዝብጽሖም በጽሒ ኣኸቲሎም ኣብ ግራት ኣቶ ተኽላይ ዝነበረ ከባቢ 20 ኩንታል ዝምዘን ደኹዒ ተጸናትዮም ኣሰር ከም ዘይርከቦ ገይሮም ሓኺኾም ዘመትዎ። እዚ ወረ ድሒሩ ዝበጽሖም፣ ኣብቲ ግዜ ድማ ኣብ ምክልኻል ሃገር ዝነበሩ ኣቶ ተኽላይ፣ ብግብሪ እቲ እሙን ዝነበረ ዓርኮም ኣመና ነደሩ። ካብ ኣሃዱኦም ፍቓድ ሓቲቶም ድሕሪ ምምጻእ፣ ሰብ ከይረኣዮም ቅድሚ ገዝኦም ምእታዎም ብለይቲ ድኹዖም መሊሶም ሓደሩ። ንወዮ ዓርኮም ከዛርብዎ እውን ኣይተራእዩን። ከም ቀደሞም ድማ ጓሂኦም ንውሽጦም ቀቢሮም ሕውነቶም ቀጸሉ። ግና እቲ ጉዳመኛ ዓርኮም ናይዝጊ ነቲ ብድሩኡ ዘጋጠመ ፍጻሜ ጋሻ ስለ ዝነበሩ፣ "እዚ ኹሉ ተሰሪቑስ ሰላም ይብለኒ?" ብምባል ብኹነታቶም ተገረሙ። እንተ ኣቶ ተኽላይ ብጥልመት ዓርኮም ኣቶ ፍረዝጊ ኣመና ስለ ዝተቖጥዑ ከምዚ ብምባል ወዮ በሉ። "ወየ፣ ወየ፣ ኣየ ዝውዕለትኩም ውዕለትና ይግበሮ፣ ወዳጀ መልቀስ፣ ወዳጀ ቀባሮ። ግራት ኣንበሳ ዶ ወኻርያ ትሓድሮ፣ ግራት ነብሪ ዶ ቅንፍዝ ትሓድሮ፣ ግራት ጅግና ዶ ወዓግ ትጽሕትሮ። ኣየወ ዝውዕለትኩም ውዕለትና ይግበሮ። ኣይወዓልናን እኳ ከይነገፍና መቕሎ፣ ኣይሰኣንናን እኳ ዛቡን ሓረሮ። ክልተ ፍራዛ ሳልሳዮም ጨኻሮ" ኢሎም ወዮ በሉ። ሳልሳዮም ሓጺር ብምንባሩ። ዳግማይ ቁጥዐ። ኣቶ በሃብላ ኣቐዲሙ ብዋንነት ድኹዒ ዝተላዕለ ምስ ኣቶ ተኽላይ ክርክር ነበሮም እሞ፣ ብኣቶ ተኽላይ ጨኻሮ ዝብል ክሳብ ዕለተ ሞቶም ንስሞም ዝዓብለለት ቅጽል ወጺእዎም ዝነበረ፣ ሕሙም ዘይበጽሑ፣ ስኡን ዘይድግፉን ዘይሕግዙን፣ ታዕናንን ብድዐኛን ተሃላላኺ ባህሪ ዝነበሮም ሰብኣይ እዮም ዝነበሩ። ሓደ ግዜ ከም መቐጸልታ ናይቲ ዘየቋርጽ ግናይ ኣመሎም፣ ግራት ክልተ ሰብኡተን ብሞት ዝተፈለይወን ኣንስቲ ብዘይ ዝኾነ ፍቓድን ሰናይ ድሌትን ክሓርሱ ይርከቡ እሞ፣ ዓበይቲ ዓዲ ዓገብ ክብልዎም ምስ ጀመሩ፣ እቶም ብትዕቢቶም ኣልቦ ሕልንኦምን ዝፍለጡ ኣቶ በሃብላ ቁልቁል ዝኣፋ፣ "ስኽፍ ኣይበልኩም፣ ግራት መበላሉ እንዳኣሉ?" ክብሉ ብኣንነት ከም ዝመለሱ ይንገር። ኣቶ በሃብላ ድሕሪ ግዜ ኣብ ባሕሪ ዝነበረ ስቡሕ ግራቶም ብሰራዊት ደርግ ምስ ተዓጽወ፣ ኩሉ ዝረኽብዎ ዝነበሩ እኽልን ሃብትን ክስእንዎ ስለ ዝጀመሩ፣ ከስተማስሉን ከዕዘምዝሙን ተሰምዑ። ዝለመደቶ ዝሰኣነት ከብዶም ትዕቢትን ኣንነትን መግቢ ክኾኖም ከም ዘይክእል እናተረድኦም መጸ። ገጽ ሰብ ምርኣይ ክሳብ ዝስከፉ ኮይኖም ድማ ድኽነት ክትደሃዮም ጀመረት። መልሲ ኩሉ ትዕቢቶምን ግናይ ግብሮምን ከኣ ብጓህን ሕማምን ተሳቕዮም ከም ዝሞቱ ይጽወ። ድሕሪ እዚ ፍጻሜ ዓዲ ብግብሮም ተቖጢዑ ፎእ ክብሎም ምስ ጀመረ፣ ኣቶ ተኽላይ ብግዲኦም ከምዚ ክብሉ ደጊሞም ኣውሎ በሉ። "ኣንታ በዓል ባእታ" ኢሎም ጀመሩ። ባእታ ጸበሎም ዝነበረት እያ። "ኣንታ በዓል ባእታ፣ ሰዓት 3 ትወርድ ብግራት ባእታ፣ ሰዓት 10 ትምለስ ብግራት ባእታ። ወዮ ኣዴኻ ደኣ ተደሪታ።" ኣብ ባሕሪ ዝነበሮም ግራት ብደርግ ምስ ተዓጽወ ድኽነት ከም ዘርከቦም እዩ ዝጽወ። "ሓሪስካ ዘይከኣለካ ብሸመታ፣ ንኽሻ ዘይጠቐመካ ብለቖታ፣ ባኒ ዝቐለብካ ዘይትበልዖ ጣይታ፣ ምሒር ፍትወት ባኒ ስለ ዝነበሮም እዩ። ቻው በላ ዓለም፣ ንሳያ መወዳእታ" በልዎም። ኣብ ዘበነ ደርግ ዝገበለ ኣብ ግዜ ናጽነት ተገምጠለ። ሓደ እዋን፣ ሓደ ግዜ፣ ኣቶ ተኽላይ ነቲ ኣብ ባሕሪ ዝነበረ ድንሽን ኣሕምልትን ተዘሪኡ ኣጉላዕሊዑ ዝነበረ ግራቶም ኣብ ሞት ንምግባር ይሓስቡ። ነዚ ንምትግባር ድማ ምስ ዝነበረ ህሉው ኩነታት ካብ ቀበሌ ናይ ይሕለፍ ወረቐት ከውጽኡ ግድን ነበረ። ናብቲ ኣብ ጎደቦ ዓዶም ውጽእ ኢሉ ዝተደኮነ ቀበሌ ቀሪቦም ናይ ይሕለፍ ወረቐት ክወሃቡ ይሓቱ። ኣብቲ ግዜ እቲ ናይ ይሕለፍ ወረቐት ዝህብ ዝነበረ ኣስገደ ዝበሃል ኣባል ኢሰፓ ብጎደቦን ከባብን ፍሉጥ ዓማጺ ዝነበረ ኤርትራዊ እዩ። ኣስገደ ንሕቶ ኣቶ ተኽላይ ድሕሪ ምስማዕ፣ ምስ ብድዐን ዘለፋን ኣሰንዮም ክህቦም ከም ዘይክእል ከም ዘይግብኦምን ነጊሩ ምስ ኣፋነዎም፣ ኣቶ ተኽላይ ሕርቃኖም ዘበገሶ ስምዒት ዝረኸበ ክረኽቦም ጸው ኢሎም ናብ ባሕሪ ውረዱ ዝብል ስምዒት ወረሮም። ኣስገደ ናይ ይሕለፍ ወረቐት ክህቦም ዘየኽኣሎ ምኽንያት ብኡ ኣቢሉ ናብ ወንበዴታት ክጽንበር ከም ዝኽእል ድሕሪ ምስምዖም ከኣ እሞ፣ "ከላእ ትለምኖ" ኢሎም ነቲ ብወተሃደራት ጸላእን ተቐበርቲ ፈንጅታትን ተኸቢቡ ዝነበረ ከባቢታት መእተውን መውረድን ባሕሪ ብድፍረት ሰጊሮም ኣብ መትግራቶም ኣከናዊኖም ገጾም ናብ ዓዲ መለሱ። ኣስገደ ኣቶ ተኽላይ ናብ ባሕሪ በጺሖም ከም ዝተመልሱ ምስ ሰምዐ፣ ብድፍረቱን ቆራጽነቱን ተገረመ። ንግዚኡ ሸለል ኢልዎም እኳ እንተነበረ፣ ናይታ ብዘይ ፍቓድ ምኻዱ ምውሓጥ ስለ ዝኣበየቶ፣ ተጸናትዩ ክሕዞም እሞ፣ ዓስቢ እምቢትኡን ድፍረቱን ግዳይ ማእሰርትን ስቓይን ክገብሮም ብሂጉ ነበረ። ኮይኑ ግና፣ ድሕሪ ቁሩብ ግዜ ናጽነት ስለ ዝተበሰረ፣ ኣስገደ፣ ከም ኩሎም ዕሉላት ገበነኛታት እቲ ግዜ ኣብ ትሕቲ ቀይዲ ድሕሪ ምእታዉ፣ ካብ ታሕጓስ ዝተላዕለ ከምዚ ክብሉ ኣውለበሉ። ኣንታ ወዲ ነማርያም በዓል ምናት፣ ኣንታ ወዲ ርእሶም በዓል ምናት፣ ወዲ በረኸተኣብ ኔርካ፣ ወዲ ነዊሕ ሽመት። ቁሩብ ግዜ ኔርካ ምስ መኮንናት፣ ምስ ሰብ ቁልፊ ኔርካ ምስ ቅናት፣ ምስ ቅናት ኔርካስ ምስ ጓዕማማት፣ ምስ ሰብ ስኒ ኔርካስ ምስ ጓህማማት። እንካ ሕለፍካ ክልተ ጥዑማት፣ ክልተ ጥዑማት ዝበለን ንእስነትን ሽመትን እየን። መጼናኻ ኣለዋ ክልተ ሕሱማት፣ ክልተ ሕሱማት ዝበለን እውን እርጋንን ሞትን እየን። ዋይ ክሓስም ንመጻኢ ዘይምጥማት፣ ዋይ ክሓስም ንመጻኢ ዘይምጥማት ኢሎም ኣውለበሉሉ ይበሃል።